እግዚአብሔር ይባረክ ኢየሱስ ከአ አብ ዮሐንስ 14:6 ኢየሱስ ከአ መገድን ሐቅን ህይወትን አነ ብዘይ በአይ ሓደ እኳ ናብ አቦ ክመጽእ ዝመጽእ የልቦን ብዘይ በአይ እግዚአብሔር ይመስገን ስለዚህ ለማዓንቲ ዋና ንዛረበሉ ንሕና ናይ ክዳን በዓል ከነብዕል ናይ ሕሩድ በዓል ከነብዕል ወይ ድማ ልምዲ ስለዘለና ባቦ ባደ ዝወረስናዮ ሓደ ዝኾነ ትርጉም ዝህበና ካልእ ሓጎስ ክንሕጎስ ኣይኮንና ናብ ተኣኻኺብና ዘለና ትርጉም ናይቲ ዝደሓናሉ ርግፀኛታት ኩሉ ግዜ ምሳና ዝነብር ሰላምን ሓጎስን ስለዝሃበና ታ ናይ ዘለዓለም ህይወት ከዓ ቀጻሊት ስለዝኾነት እግዚአብሔር ስሙ ይባረክ ኣብቲ ቀጻሊ ህይወት بأمنة بكريستوس يسوع سب أنت زي دحينو بخالق تسفى خم زي بلو بخالق ون كحجوس كم زي كل حجي بزحاردو حرد نخرخبو كدان نخرخبو عم مدرز مالا أنا جر كسعرو زو كل واقع قبيله نقول تحجوس مشت كجوهي خليه حجوس يسوع كريستوس كنكم يكون تعنز بكم زلوا خسلا كم تعلم تهبكم زلا أيكونن كابا خاتكم كوس دزغل يلني زيابير مسكن سلامنا بكريستوس عزيو عبي عزيو قويتا سمي بارخ كالا أي بيتروس حدا 10 خنزير سلازي أتم أحواتنا نصوعكم نمحرايكم كتصنعوا أزقكم تجادلوا إزي أنت جبركم سكتو عيكتندل حسونهم زيابير أملاك سمي بارخ تنسأنا يسوع كريستوس عاب ترجمي زلوا موتون تنسأون كننجر انتقينا نحنا عاب كريستوس كن أمني جبارنا زيابير مسكن توم نسمع زلنا عبر حقنا بكربان زيابير مسكن نزب عالزي كم عاب ترجم تقطيرو كل التور حصوم يتحاس تبايلو بوصح بالي زي تسني سعرانلو كابت كل سعري أتصبيغو واقع خفيلو منم نحنا زي نخفللو ذهبنا مدحان يسوع كريستوس كنا كاب كل عبي እግዚአብሔር አምላክ ይመስገን ዘዓበ ህይወትና ይወድሰብ በክርስቶስ እንተ ዘይድሒኑ ኩሉ ከንቱ ምዃኑ ክፈልጥ ክዛረብ ይደሊ በዛ አጋጣሚ እግዚአብሔር አምላክ ተመስገነ ይሁን ምክንያቱ ንሕና ናብ መንግስቲ አምላክ ኢና ተጸውዒና እግዚአብሔር ስሙ ይባርክ ናብ መንግስቲ አምላክ ክንድሕን ኢና ተጸውዒና ወራስቲ ክርስቶስ መዋርስቲ አምላክ ክንከውን ኢና ተጸውዒና ማለት እግዚአብሔር ይመስገን بحكي زجرمن نجار الله أبتي وانجيل يوحنس معرف حدا كم زيلو جابير أملاك سمي بارخ كبر النسومي يوخن متعامي دس بالحساب زخي تزاربنا يعني حلف يبلنا كل بوء ناب امنت ما انتي كبتصح بزعبا برهان كمسكر النسو نمسكر مسأ بزعبا برهان دا كمسكر مسأ انبر نصوص برهان اينبرن بزعبا يوحنس يزي رؤسو زخاله حساب الله እግዚአብሔር ይመስገን እትን ነፍስ ወከፍ ሰብ ዘብርክ ብርሃን حقي ናብ ዓለም ይመጽእ ነበር ዓለም ኣብ ዓለም ነበር ዓለም ውን ብኡ ኮነት ዓለም ግና አይፈለጠቶን ናብቶም ናቱ መጽእ እቶም ናቱ አይተቀበሉዎን እቶም ተቀበልዎ ዘበሉ ሁሉም بسمو نزامنو جنا ولد أملاك كخانو مسل هابم نساتهم كأكاب أملاك أمبر كاب دم وي كاب فقد سجا وي كاب فقد سبعي أي تولون يوم اتقال سجا خانه سجان حق إن ملئ وخا أبانا حدره كبروتو دما كم كبري نتي حدا ودينا بو رأينا الزيابير مسجد حجي نابتهم ناتو متأخذ الكلاسي عتم حواتي متشس حدا أبو متسيوسي دقوا مؤمن أو يوم قربت كأمن كلاس كم يسمع لكم تحسبوا زيابير أملاك مسكين دقوا مؤمن أو يوم مسمع أو يوم تندقوا زنا قرق قال تندقوا زنا معارض مرتي قربت كتك ما خلصي كم يجوي أبو أبناء أبونا أبناء ولا ولدن كوينا خنا حاسبو خلنا زيابير مسكن نجرجن أملاكنا هياو سلزقنا نعلت أيقونن نايك أنقى أيقونن ناي نجد أيقونن زيابير نخل علم أنا بتعميز جرمني يوحنس كم زيلو تزاري بالله إنه جنش الأملاك حتى يتزعلم زي أزار حق السود أنا جير النمبر أنس أي فرق كن نيريل زيابير أملاك تمسكنا يكون سلزي
مدحان نتوم زأمنون تخوينو أب كل عالم زلهم أبرحقنا بقربان ناقشتون عبيتن نعاكم زواص هيوت بتخكل بكريستوس كتأمنوا خلهم بتخكل قويتا يسوس كريستوس كم نايقل مدحانهم تقبروا خلهم بتخكل زخونا يغن حاتيات نكريستوس زخب ده حاتيات يلن كابسكيات تعرفوا نفسكم عرفت تركب نايزل عالم هيوت ترخبوا بكريستوس كتأمنوا خلهم نتوم زأمنوا قنا مثل ولدنا تحاومل كورنا أملاخ እግዚአብሔር ስሙ ይባረክ ነቶም ዘአምኑ ግና መሰል ውልድነት ሃቦም بحقي اتقال سجا خونه ጸጋን حقን መልእዎ አባና ሓደረኝ እግዚአብሔር ስሙ ይባረክ بحقي ክርስቶስ ሓራይ ውጪ ንነፍሲ ዕረፍቲ ይህባይ ንወዲ ሰብውን ከምብሮ ይኽእል ኣብ ክርስቶስ ጥዒምናዮ ክንገልጾ ዘይንኽእል ብዙሕ ዓይነት ዕረፍትን ሰላምን ኣሎ እግዚአብሔር ይመስገን ሽጋር ዘምድርዚ አይውድአኒው መናብሮ ዘምድርዚ አይዕረኒው ንስዩ በቃ ናይ ስጋ ናብራ ናይ ክርስቶስ ናብራ ግን ሓድሽ ምዕራፍ ኣለዎ ዕረፍት ኣለዎ ሰላም ኣለዎ አሜን በሐቂ አጸበባኻ ፈጢኑ ዝረድ እግዚአብሔር ምስጢሩ ተረዲእና ኢና ኣብዚ መዓልቲ እዚ ኮፍ ኢልና ንዛረብ ዘለና በሪህልና ነቲ በሓል ሓቂ ክንፈልጦ ኣእምሮ ስለ ዝሃበና ኢና ኣብዚ ኮይንና ንዛረብ ዘለና ጥዒምናዮ ሓጢኣትና ተሓዲግልና ንሕና ሓጢኣተኛ ምዃንና ንኣምንና ነገር ግን ሓጢኣታልና ዝሕደገሉ መገዲ ንሓጢኣትና የቕረ ዝበሃለሉ መገዲ ስለ ዝሰርዓልና ኣማውትኡ ስለ ዝገለጸልና ትንሳኤኡ ስለ ዝገለጸልና ሓጢኣትና ተሓዲግልና ኣቅድሚኹም ኮይንና ክንዛረብ ዓቕሚ ረኺብና እግዚአብሔር ይመስገን ክብርና ኣምላኽ ይኹን ብሓቂ ብዙሓት ክቡራት ብዙሓት ዝተጸውዑ ብዙሕ ዓይነት ክብሪ ዘለዎም መመረጸ ነይሩ ጎይታ ነቶም ገለ ዘለዎም ገለ ምእንቲ كحفر يلوسي نتهم جلس يبلنا كابادو كامريت نتنداي كاب حمد العلو مسمكوان انتي زقمت اجزي ابهريو رقيبنا نزارب زلنا حق انيا مسكرنا اجزي ابهر سمي بارخ كبرنا سمي يخون قويتا يسوس يباركم سمعنا زلهم تباركوا زي نبرتنا حسب كبرنا املاخ يخون الرابع حفتنا اجزي ابهر يباركي بحقي صبو حسابيو كاب حواتنا حاتن زوهاب زلو خبرات سمعتنا እግዚአብሔር ዝተመስገነ ይኹን ናብ ጎይቶም ሓወይ ክሰግር ተሓሳብ ከዘኻኽረኩም ነዚ በዓል እዚ ኩሉ ሰብ ተረዲኡ የብዕሎ ዶ ንዝብል ሓሳቢና ሒዝና ዘለና ተረዲኡ ከብዕሎኸ እንታይ ክገብር ኣለዎ ኣብ ርእሲ ሓጅ ቁርብ ንውስኻ እቲ ተረድኦኸ ነዚ ተረድኦ ሰብ እንታይ እንተገበረ ሓይሽ ወይ እንታይ እንተበለ ወይ እንታይ እንተገበረ እዩ خردو ዝኽእል ብዝብል ሓሳብ ጎይቶም ሓወይ ሰፍሕ ብዝበለ ክገልጸልና እዩ ክብርና ኣምላኽ ይኹን ከም ዝሕዋትና ክገልጽዎ ዝጸንሑን እትሕቶ ዝቐርብን ዘሎ ብመጠን መጽሓፍ ቅዱስ ክንምልሶ ክንፈትኒና ክብርና ኣምላኽ ይኹን ኩሉ ክግለጽ ጸኒሑ ንመወሰኽታ እንተ ዘይኮይኑ ኣብዚ ሕጂ ዝግበር ዘሎ በዓል በዓል ደሎ ወይ ዝምለኸሉ ዘሎ ግዜሲ ህዝብናስ ይርድኦ ዶ ይኸውን ተረዲእዎ ዲ ዘምልኾ ዘሎ ዝብል ሕቶ እንተደኣ ኮይኑ ከም ናተይ ኣራዳድኣ ኣነ ኣብቲ ናይ ባህልና ኣብ ማእኸል ሕብረተሰበይ ህዝበይ ዝነበርኩሉ እዋን ኣፋስጋ መጽእ ክበሃል ከሎ ዓመት ዝጽበያ ንምንታይ ዝጽበያ እንድሕር ኢለ ግን ንክርስቶስ ኣይፈልጦን እግዚአብሔር ውን እንታዩ ከመይውን አይፈልጦን እንታይ ዳ ክዳን ክቅይር ጫማ ክቅይር ክበልዕ ምስዕሩክተይ ማሐዙተይ ክጻወት ፊልም ክኣቱ ገለገለ ንክገብር እዚያ ጥራይ ብህጋ እንተ ዘይተኸደና ድማ ንኹሪ ነንጸርጽር ንበኣስ ንበኪ ከምዚ ዓይነት ህይወት ከም ዘለውን ሕጂ ፍሉይ ዝኾነሉ ምክንያት የለን ከማይ ከምታ ኣነ ዝነበርኮ ከም ዘለው ይርዳኣኒ ይፈልጥ ከኣ ንምንታይ እንተዳኢልኩምኒ እዚ በዓል እዚ ንሕና እነብዕሎ ህዝብና በልምዲ ከም ብልዕን ብመሰን ከምኡ ከዓ ንብረትካ ምቕያር ማኪና ምቕያር ክዳውንቲ ምቕያር ኣቕሓኻ ምቕያር ከምዚ ዓይነት ገይሮም ድወስድዎ ኣብ መጨረሻ በልዕኻ ፀጊብካ ከዓ ምስ ከረሽካ ምስ ፀገብካ ምስ ሰኸርካ ከዓ ምበኣስን ምቅታልን ካልእ ዕግርግርን ጽልእን ቅርሕንትን ይመጽእ ቡድ መጽእ ሰበብ ንምንታይ ተላይልና ትርጉም ናይቲ በዓልሲ እንታይ ምዃኑ ስለዚ ይርዳእና ጥራዩ መረዳእታ ክንብል እንተደኣ ኮይና ከመይ ማለት እዩ እሳያስ ኣነ 53 ከንብባ ከለኹ ንዓይ ኣዝዩ
ምስጢራዊ ዝኾነ ቃል ኣለዎ ነዚ ምስክርና መን ኣመኖ ቅልጽም እግዚአብሔር ንመን ተጋሃደሉ ንመን ይስተጋሃደ ሓደ ኣብ ቅድሚኡ ከም ጨንፈርን ከምቲ ኣብ ንቑጽ ምድሪ ዝወፅእ ስሩን ጨብጨበ መልክዕን ውቃብን ኣይነበሮን ብዛዕባ ኢየሱስ ክርስቶስ ይዛረብ ምስ ረአናዮ ዘብህገና ትርኢት ኣይነበሮን ንዑቕ ብሰብ ድርቡይ ኣብ በዓል ስቃይ ብሕማም ሉድይ ከምቲ ኣብ ቅድሚኡ ገጾም ዘገልብብሉ ሰብ እተዋረደ እዩ ንሕና እውን ከም ገለ እኳ ኣይቋጸርናዮን ብሓቂ ንሱ ንሕማምና ጸሮ ንሰቃይና ኣብ ነፍሱ ጸዓኖ ንሕና ግና ከም እተወቕዕን ብእግዚአብሔር ከም እተቐዝፈን ከም እተዋረደን ጌርና ኣቋጸርናዮም ንሱ ግና ብሰሪ ገበና ቆሰለ ብሰሪ ኣበሳና ድማ ተኸትከተ ንሕና ሰላም ምእንቲ ክንረክብ መቕጻዕቲ ናብኡ ወረደ ንሕና እውን ብስምብራቱ ሓዌና ካው ጋዕለኒ እዚ ስቅያት እዚ እንዳዘከርና እቲ ክርስቶስ ሞት ትንሳኤዩን ሕማሙ ውርደቱ መግረፍቱ ንመን ንኸውን ደስ ስለዝበሎ ክግረፍ ኣይኮነን እንታይ ደኣ ኣነ ንስኻትኩምን ኣቲናዮ ዝነበርና ጸልማት ክንወጸሉ ኣዊኻ ክትወጸሉ ዘይትኽእል በኺኻን ነቢዕኻን ጨዲርካን ክድሕነሉ ኣብ ዘይትኽእል ማሕተም ናይ ሞት ተሓቲምና እንነብር ንሞት ዝተመደብና ንስቅያት ዝተመደብና ንፍርዲ ዝተመደብና ሰባት ስለ ዝነበርና ካብዚ ንኸውፃና እዩ ክርስቶስ ኢየሱስ እግዚአብሔር ኣቦ ነቲ ካልኣይ ውልድ ኣብ ወልድ መንፈስ ቅዱስ ኢልና ንጸውዖ ነቲ ካልኣይ ናብዛ ምድሪ እዚኣ ልኢኹ ሰብ መሲሉ ኣብ መስቀል ክዋረድ ክስቀል ክግረፍ ክጽፋዕ ኣኽጥፍ ክብልሉ መጺጽ ሓሞት ክሰትይ ንመን እንተሕሊና ንዓናይ ነዚ እንዳተረዳእና ኢና ንሕና በዓላትና ነብዕል ነዚ ስቅያት እዚ እንዳስተንተና ኢና ንሕና እንታይ ንገብሮ ነኽብሮ ንምንታይ ብብልዕን መስተን ኣይኮንናን ማለት እዩ ክርስቶስ እንተዘይሞተለይ ክርስቶስ እንተዘይትንስኣለይ ኣነ ኣበይ መሃለኹ እንታይ ከም ምኾንኩ ኢለ ክሓስብ ይግባእኒ ብልዒ ሓላፍ እዩ ክዳን እውን ሓላፍ ይኣርግ እዩ ዘይኣርግ ዘይሓልፍ ሓደ ግን ኣለና ክርስቶስ ኢየሱስ ኣብ ውሽጥና ምዝህሉ እዩ እንታይ ዝብል ቃል ኣለና ትንሳኤ ብዛዕባ እዚ ትንሳኤ ስለ ንዛረብ ዘለና ሰብ ክርስቶስ ተንሲኢልካ እዩ ክርስቶስ ሞይቱስካስ ሞይቱስ ተንሲኢልካ እዩ ግን ንሕና ከምስኡ ክንትስእ እንተዳ ኮይኑ እንታይ ክንገብር እዩ ዘለና እንታይ ዳ ክንገብር ከመይ ዝበለ ሰብ ይኸ ዝትንስእ እንታይ ዝኾነ ሰብ እዩ ዝትንስእ ንዝብል ዕላማታት እንድሕር ክንመለስ ኮይና ቀዳማይ ብሞቱን ትንሳኤውን ኢየሱስ ዝኣመነ ኢየሱስ ከም ዝሞተን ከም ዝተንስአን ዝኣምን ኣብ ልቡ ዘእንገደን ኣብ ልቡ ዘእተዎን ከም ግል መድሓኒኡ ገይሩ ዝተቐበሎን ንሱ ይትንስእ እቲ ካልኣይ ዳግማይ በቓል ኣምላኽ ካብ ላዕሊ ክውለድ ኣለዎ እንታይ ማለት እዩ ኩልና ብስጋ ተወሊድና ኣለና ተወሊድና ስለ ዘለና ንዘራረብ ኣለና እዚ ብስጋ ተወሊድናሉ ዘለና ጉዳይ ደይኮነ ግን በቓል ኣምላኽ ከዓ እዚ ኣረጊት ሰብና እዚ ኣረጊት ባህሪና ተለዊጡ ብክርስቶስ ኢየሱስ ኣሚነ ንሱ ኣምላኸይን ጎይታይን በጀኩኡ ካልእ ኣይፈልጥን ንሱ ዝሞተለይ ዝብል ውልድነት ክቕበል ኣለኒ ከምቲ ኣቐዲምና ሓፍተና ከተንቡ በጸንሐት ናብቶም ናቱ መፀ እቶም ናቱ ግን ኣይተቐበልዎን ነቶም ዝተቐበልዎ ዘበሉ ኩሎም ግና ብስሙ ንዝኣምኑ ውልድ ኣምላኽ ክኾኑ መሰል ሃቦም እዚኣ ንዝተቐበሎ ዘበለ መሰል ኣለዎ ናይ ምንታይ መሰል ናይ ውልድነት ናይ ምውራስ ናይ ትንሳኤ ናይ ተስፋ ናይ ዘለዓለም ናይ ምንባር ሕቶ ይዚ ብዛዕባ ህይወት ስለ ዝኾነ ስለዚ ዳግማይ ዝተወልደ ሰብ መንግስቲ ኣምላኽ ይወርስ ወይ ድማ ይትንስእ እቲ ሳልሳይ ብክርስቶስ መስቀል መሰል ውልድነት ዝተቐበለን ብመሰል ክርስቶስ ማለት ብናይ ክርስቶስ መሰል ብናይ ክርስቶስ ሞት ብናይ ክርስቶስ ስቅያት ብናይ ክርስቶስ ሕማም ዳ እምበር ካባኻ ብዝግበር ጻዕሪ ግን የለን ብጻዕሪ በሃልኪ በኻልእን ካልእን ብዝወፈኻዮ ጽጉማት ብምሕጋዝ ኣይኮንካን ትረኽቦ ህይወት ክርስቶስ ኢየሱስ ብምቕባል ንክርስቶስ ናይ ግል መድሓኒኻ ጌርካ ምቕባል ናይ ውልቅኻ ምግባር በዚ ኢኻ ክድሕን እትኽእል እምበር ብናትካ ጻዕርን ድኻምን መንግስቲ ኣምላኽ ወይ ብናትካ ጽድቂ ኣይውረስን እዩ ኣይትንሳእን እዩ ድማ
እምበዓር እቲ በክርስቶስ ዝኣመነን መሰውድነት ዝረኸበን ዋላ እንተሞተ ክትንስዩ ሞይቱ ኣይተርፍን እዩ ክብርን ኣምላኽ ይኹን እቲ ብጥምቀት ምስ ኢየሱስ ዝተቐበረን ዝሓበረን ክትንስዩ ኣሜን ብመከሩ ብስቅያቱ ብውርደቱ ስለ ክርስቶስ ኢየሱስ ዝረኽቦ ፀርፍን መከራን ማእሰርትን በዚ ስም እዚ ዝዋረድ በዚ ስም እዚ ዝእሰር በዚ ስም እዚ ገልታዕታዕ ዝብል ሰብ እንተሞተ ዋላ ብህይወት ክነብር እምበር ኣይመውትን እዩ ክብርን ኣምላኽ ይኹን ከምቲ ኣብ ወንጌል ዮሐንስ 4 ምዕራፍ 16 ዝበሎ ኣምላኽ በቲ ሓደ ወዱ ዝኣምን ዘበለ ኩሉ ናይ ዘለዓለም ህይወት ምእንቲ ክረክብ እምበር ንኸይጠፍሲ ንወዱ በጃ ክሳብ ዝህብ ክሳብ ክንድዚ ንዓለም ኣፍቀራ በቃ ብወዱ ዝኣምን ዘበለ ኩሉ بخرسوس زأمن زبالة كله انتاي ما تي بخرسوس مؤمن مأنتها كاب سماي سمايات كم زورده حده كاب مريم كم سولده سب كم زمسله وردت كان مرجم كان نعها زجبا نعي زجبا موتن سكياتن مغرفتن تشكيمو كم بدلنيان عمسانيان كم سراقن زرافن عمسكل وعيللكا بزي خمزو على لي آمينة مأنتايو زبل آمينا ترديا أستوعلا بعلين تبعلكو هيوتي برهان دماي سلازي اتزا أمن زبالة already تردينا بزعبازي حبيرنا نزارارب علينا اتزا يتردو زبالة خاني حجي كردو تسبا يقبر ببلعين بمسان يكون كحجي كتوبعلو أبسان ما تكوينهم كل حبرة سبنا يوبعلالو إن دا تقاتلنا تراجمه سيطانو كو يصومن يصلين يسبك قتل صومن صلوتين يكايد حكي صومن صلوتين حليفيو ابز بصحنا زلنا بستنسايزي صومن صلوتين تغيري 4 معاتي تخايدي حمام زبال تحاميمي جين نزي صومزي نزي صلوتزي ندا تغبرو خلو ما عليا زيبلو ابوتانا حبرتسبنان ابطنقلنان ابسب مقتالن ابسب مرغامن مقزفتن زوعلو ما عليا يبلون كاب حبرتسبنا كاب امنتنا كومي جن أيكونن كريستوس كابز مرجم زي أوسيناي كام مرجم رجومات كنسناسي كام مرجم عدا تشايتو واقع غفيلو دومو أبسيسو هيوتو أحليفو نعنا هيوت هيبنايو نعنا كام مرجم تشايتو أوسيناي حرنت أوسيناي سلازي انتومتنا بهيوت كنبرينا تزي آمنة كأمن الله نايقل مرحاني غيره كقبلو يسوس مو انتو خمسة حمامك فلت الله كاب حجي جميرو إسياس 53 بزعابا موتون تنسائن حمامون سكياتون مغرفتون وردتون تراغمر مرغم أصبقنا نسمس أحاب قدس كنستوعلن كنمرمرون كننبوبون يقبعنا يو زمانكم يبارخ سنيل كسلم سمعهمني أب كل خرنعت نزخاتات لنخوز مدبنا بقويتا بإيسوس كروسوسم إذا قال زي أبلبهم يتحتم إذا قال زي أبلبهم يسرس يتخل يندق كان بحدش داغماي كنولد بوخن أمن موت أبانا كي عين يموت صادق يكون حتى كل يموتيو اتنزاربه زلنا تنسايقنا أبتي خال أي موت أبتي خال أي فردي كريستوس نفردي نعلم كفرد كمسو خلو إذا فردي أبانا عين يعني بلنا بغرسة زأمن زبالة أي فردني بغرسة زأمن زبالة أي موتنيو نزل عالم كنبر أيو زي موت هيوت هي بالناي خيدو زي موت تنساي هي بالناي خيدو زي حلف زي ركز زي تسمنو تنساي أب هيوتنا تخيلو أب بيتو تخيلو أبتم زأمنو أبتم ولد زخون السبات تخيلو أي خيدو سلازي بازي زأمن زبالة كل خدحني سلازي أبتي مسل ولدنا زرخبسب صلي كرهنتي كيمتا صلن عمصان غورحن شرحن أيسرحني يلن كاب كمزو وسينا انتا خنقبرالنا نأملخنا كنا أمنو بتغكل من انتاي كمزو موتي من انتاي كم تسغلي من انتاي كم استقبرن كم تنسأن موت أزنعي خحوزو خمزي كالي كأمن يقباني قويتا يباركم